ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ረቡና ዓዘ ወጀል ኣብ ሱረት ራሕማን ፈቢኣይ ኣላኢ ረቢኩማ ቱከዚባን ትብል፣ ማዕና ናታ እንታይ እዩ ንዝብል፣ ረቡና ዓዘ ወጀል ፈቢኣይ ኣላኢ ረቢኩማ ቱከዚባን ኢልዎም ንማዕሸረ ልጅኒ ወልኢንስ፣ ንደቂ ሰባትን ንኣጅናንን፣ በየናይ ኒዕማ ኢኹም ትሕስዉ ወይ በየናይ ኒዕማ ኢኹም ትኽሕዱ? ፈቢኣይ ኒዓሚ ረቢኩማ፣ በየነይተን ኒዕማታት ናይ ረቢ ሂቡኩም ደሎ ኢኹም ትኽሕዱ? ወሊዛሊክ ረቡና ዓዘ ወጀል ብዓይንኻን ብልቦናኻን ዝረኣይ ኒዕማታት ኩሉ ምስ ዘከረ፣ እቲ ኺጣብ ወይ እቲ መልእኽቲ ሊሰቀለይን እዩ፣ ንደቂ ሰባትን ንኣጅናንን። ረቡና ዓዘ ወጀል እቲ ኒዕማታት ኣረጋጊጹሎም፣ ብድሕሪኡ ፈቢኣይ ኣላኢ ረቢኩማ ቱከዚባን፣ ፈቢኣይ ኒዓሚላሂ ዲንያ ወዱንየውያ ቱከዚባን፣ እቲ ረቢ ኒዕማ ሂቡኩም ደሎ ናይ ኣዱንያን ናይ ዲንን በየነይተን ኢኹም ክትሕስዉ ወይ ድማ ኣይኮነን ኢልኩም ትኽሕዱ? ወሊዛሊክ ነቢ ዓለይሂ ሰላቱ ወሰላም እዛ ሱረት ራሕማን ምስ ቀርኡዋ ወይ ድማ ምስ ተቐርአት እንታይ ኢሎም? ማ ሊ ኣስመዑ ልጅን ኣሕሰነ ጀዋበን ሊረቢሂማ ሚንኩም፣ ካባኻትኩም ንላዕሊሲ እቶም ኣጅናን ዝምልስዎ ዘለዉ ንሶም ይበልጽ እቲ ምስ ሰምዑ ነዚ ኣያት እዚ። እንታይ ኢሎም? ቃሉ ማዛ ቃለ ማዛ ያ ረሱሉላህ፣ እንታይ ይብሉ ነዚኣ ክሰምዑ እንከለዉ እቶም ኣጅናን? ቃል ማ ኣተይቱ ዓላ ቀውሊላህ፣ ኣብታ ናይ ረቢ ስብሓን ወተዓላ ፈቢኣይ ኣላኢ ረቢኩማ ቱከዚባን ክበጽሕ እንከለኹ፣ ኢላ ቃለት ልጅን፣ እቶም ኣጅናን ድማኒ ላ ብሸይእን ሚን ኒዕመቲ ረቢና ኑከዚብ፣ ወላ ሓንቲ ካብቲ ኒዕማታት ናይ ረቢ ንሕስዎ የብልናን፣ ናዕተርፍ፣ ንኣምነሉ ኢና እቲ ኒዕማታት ናይ ረቢ ይብሉ ዝብል፣ ወላ እኮ እቲ ሓዲስ ضعፍ እንተለዎ ከምዚ ዓይነት መልሲ እውን ይምልሱ ዝብል ኣሎ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ሓንቲ ጓል ኣንስተይቲ ኣብ ኒፋስ ደላ፣ ብማዕና ኣብ ናይ ሕርሲ ደም ዘይነቐጸላ ዘሎ ወይ ድማኒ ኣብ ውሽጢ 40 መዓልቲ ክትወጽእ ክልኩል ዝብል ኣብ ሸርዒ ኣሎ ድዩ ዝብል ኣሎ። ጠብዓን ኣብ ሸርዒ ብጀካ ካብ ሰላትን ካብ ስያምን ትኽልከል ደኣ እምበር ካብ ካሊእ ካብ ዝኾነ ይኹን ኣይትኽልከልን እያ። ብፍላይ ድማ ከምቲ ብቲ ሕቶ ተሓቲቱ ዘሎ ኣብ ሕክምና ናይ ግድን ክትንቀሳቐስ ኣለዋ ስለ ዝበሉ፣ እሞ ምንቅስቓስ ዘድልያ እንተ ደኣ ኮይኑ ኣብ ገዝኣ ዘይትኽእል እንተ ደኣ ኮይና ክትወጽእ ኣብ ሸርዒ ዝኽልክል የለን። ከምቲ ሸርዓዊ ዝኾነ ጓል ኣንስተይቲ ኣከዳድናኣ ተኸዲና ትወጾ፣ ኣብ ኒፋስ ዘላ ድማኒ ካብ ገዛ ንኽትወጽእ ዝኽልክል የለን ማለት እዩ። ነዓም፣ እሙ ሰለማ እንታይ ይብላ? ካነት ኑፈሳ ተጅሊሱ ዓላ ዓህዲ ረሱሉላሂ ሰለላሁ ዐለይሂ ወሰለም 40 የውመን ዝብል ኣሎ። 40 መዓልቲ ኣብ ግዜ ረሱል ኮፍ ይብላ ነይረን ኣንስቲ። እዚ ብዙሕ ተፋሲል የድልዮ ማለት እዩ። ብማዕና ካብ ሰላትን ካብ ስያምን የቋርጻ ነይረን እምበር፣ ምውጻእ ንኣድላዪ ዝኾነ ጉዳያት ንኽትወጽእ ዝኽልክል ኣብ ሸርዒ የለን። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኢማም ሰሚዐ ኣላሁ ሊመን ሓሚዳህ ተይሉ እንታይ ንብል ዝብል ሕቶ ኣሎ። ሓዲስ ሰሒሕ ኣብ ሪዋየት ኣልቡኻሪ ወሙስሊም፣ ነቢ ዓለይሂ ሰላቱ ወሰላም ደኣዘዝዎ፣ ኢዛ ቃለ ልኢማም ሰሚዐ ኣላሁ ሊመን ሓሚዳህ ፈቁሉ ረበና ለከል ሓምድ። ኢዘን እታ ሱና እዚኣ እያ። ፈኢነሁ መን ዋፈቀ ቀውለሁ ቀውለ ልመላኢካ ጉፊረ ለሁ ማ ተቀደመ ሚን ዘንቢህ ድብል ኣሎ። እስኻ ትብሎን እቶም መላኢካ ዝብልዎን እንተ ደኣ ብሓደ ድማኒ ገጢመን ድማኒ ዘንቢ ናይ ዝሓለፈ ይቕፈረልካ። ገለ ገለ ዑለማ ኣለዉ፣ ኢማም ሰሚዐ ኣላሁ ሊመን ሓሚዳ ተይሉ፣ ንስኻ እውን ሰሚዐ ኣላሁ ሊመን ሓሚዳ ትብል፣ ምስኡ ብድሕሪኡ እውን ረበና ወለከል ሓምድ ትብል ዝብል እጅቲሃዳት ናይ ዑለማ እውን ኣሎ። ካብኣቶም ኢማም ነወዊ። ላኪን ኣብቲ ሓዲስ ዛሂር ደሎ፣ እንተ ደኣ ኢማም ሰሚዐ ኣላሁ ሊመን ሓሚዳ ኢሉ፣ ረበና ለከል ሓምድ ወይ ድማኒ ረበና ولك الحمد ትብል። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ኣብ ስጁድ ዝግበር ዱዓ እንታይ እዩ ዝብል ኣሎ። ኣወለን ኣብ ስጁድ ምስ በጻሕካ سبحان ربي الأعلى، سبحان ربي الأعلى እዚኣ ትደጋግማ ማለት እዩ። ኣብ ሰላት ተሃጁድ ወይ ድማ ንበይንኻ ኮይንካ ነዊሕ ስጁድ ኣብ ትገብረሉ ድማ ዝተመረጸ ዱዓታት ትገብር። ገለ ካብቲ ነቢ ዓለይሂ ሰላቱ ወሰላም ዱዓ ዝገብርዎ ዝነበሩ ድማ اللهم اغفر لي ذنبي كله دقه وجله وأوله وآخره ድብል ድማ ዱዓ ይገብሩ ነይሮም ድሕሪ እቲ سبحان ربي الأعلى ምስ በልካ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ገለ ኣሕዋት ከቢድ ስራሕ ስለ ዘለዎም ኣብ ረመዳን ኣብ ገለ ገለ መዓልቲ እናፍጠሩ ኣብ ዕረፍቲ ግዜኦም ይጾሙ፣ እዚ ከመይ ዝረኣይ ንዝብል፣ طبعا هذا منكر፣ እዚ ካብቲ ዓበይቲ ሙንከራት እዩ። ረቡና ዓዘ ወጀል ፈርዲ ዝገበሮ ምእንቲ ጥቕሚ ናይ ኣዱንያ ዘሊኻ ነቲ ፈርዲ ናይ ረቢ ከተቋርጽ እንከለኻ هذا منكر عظيم። እቲ ክኸውን ዘለዎ ወይ ዕረፍቲ ክወስድ ወይ ድማ ካብኡ ዝፈኩስ ስራሕ ክሰርሕ እዩ ዘለዎ። ኣማ ፈርድ ረቡል ዓለሚን ፈርድ ዝገበሮ ንዕኡ ገዲፍካ ኣብ ናይ ኣዱንያ ክትሰርሕ هذه ካብቲ ዘይፍቀድ እዩ ማለት እዩ። ولذلك እንተ ደኣ ዝኾነ መዓልታት እውን ኣፍጢርወን ኣሎ ናይ ግድን ቀዳእ ክቐድየን ኣለዎ مع التوبة። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ገለ ጸወምቲ ሓዳሪ ሕማም ደለዎም ክጸሙ እንከለዉ ኣብ ነፍሶም ድኽመት ስለ ዘሕድረሎም እሞ ካብ ሰላት ተራዊሕ ይኹን ካብ ሱናታት ካብ ቁርኣን ምቕራእ እውን የስንፎም እዩ። ሕጂ እንታይ ተገበሩ ይሓይሽ ንዝብል፣ ኣወለን ረቡና ዓዘ ወጀል وعلى الذين يطيقونه فدية طعام مسكين ዝበለ፣ ፉቃሃ እንታይ ይብሉ? يكره للمريض الصوم إذا كان يتضرر። ሓደ ሰብ እንተ ደኣ ጸይሙ ብስያም ናቱ ብጾም ናቱ ሕማም ስለ ዘለዎ እንተ ደኣ ዝጉዳእ ኮይኑ መክሩህ እዩ ክጸውም ይብሉ። ገለ ገለ እኮ ሓራም እውን ድብሉ ኣለዉ ማለት እዮም። ስለዚ እንተ ደኣ ስያም ጸይሙ እሞ ድማ ካብ መድሃኒቱ ዘቋርጽ እቲ ሕማሙ እውን ዝያዳ ድብርትዖ እንተ ደኣ ኮይኑ ክጸውም ካብቲ መክሩህ ዝኾነ እዩ። ኣብ ካሊእ እዋን እንተ ደኣ ክቐድዮ ድኽእል እንተ ደኣ ኮይኑ ኣብ ሕጽር ዝበለ መዓልታት ወይ ድማ ዝያዳ ጥዕና ክረክብ ከሎ ክቐድዮ እንተ ደኣ ዝኽእል ኮይኑ ይቐድዮ፣ እንተ ደኣ ዘይክእል ኮይኑ ግን ኢጥዓም ንመሳኪን ናይቲ ሓንቲ መዓልቲ እናቆጸረ ንመሳኪን ከብልዕ እዩ ዘለዎ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ኣብ ሰላት ልዒድ 12 ተክቢራት ኣሎ። ኣብታ ቀዳመይቲ ሸውዓተ ግዜ ተክቢር ትገብር፣ ኣብታ ካልኣይቲ ድማ ሓሙሽተ ግዜ። እሞ እዚ ተክቢራት ክትገብር እንከለኻ ኣብ ሰላት ኢድካ ኸ ምስኡ ሓፍ ተብል ዲኻ ንዝብል፣ ነዓም፣ ኢድካ ሓፍ እናበልካ ኣላሁ ኣክበር፣ ኣላሁ ኣክበር ትብል ማለት እዩ። ሓዲስ ዓብዱላህ ብን ዑመር ኣለና፣ ዓም ዝኾነ፣ إذا قام إلى الصلاة፣ ነቢ ዓለይሂ ሰላቱ ወሰላም ናብ ሰላት ክኣትዉ ከለዉ፣ رفع يديه ويرفعهما في كل تكبيرة يكبرها፣ ኩሉ ተክቢራ ዘለዎ ናይ ሰላት ነቢ ዓለይሂ ሰላቱ ወሰላም ኢዶም ሓፍ የብሉ ነይሮም። ኣብ ናይ ሰላት ልዒድ ድማ ሙስተሓብ ይኸውን፣ ካብቲ ፍቱው ምስተን ተክቢራት ኢድካ ሓፍ ከተብል። ጠብዓን ሸውዓተ ተክቢራት ኣለዋ ኣብታ ቀዳመይቲ፣ ብጀካ ተክቢረት ልኢሕራም። ኣብታ ካልኣይቲ ድማ ብጀካ ተክቢረት ልቅያም ሓሙሽተ ተክቢራት ኣለዋ። ምስኡ ድማ ኢድካ ሓፍ ከተብል ፍቱው እዩ። والله أعلم، وصلى الله وسلم على نبينا محمد. الحمد لله، وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ፣ ውላድካ ምስ ዘየስላም እንተ ደኣ ዘቐመጥ እንተ ደኣ ኮይኑ፣ ዘካትል ፍጥር ተውፅኣሉ ዶ ንዝብል፣ ነዓም፣ እንተ ደኣ ኣስላማይ ኮይኑ፣ ዘካት ልፍጥር ከተውፅእ እንከለኻ ንውላድካ፣ ከተውፅኣሉ ሓደ ካብቲ ሙስተሓብ ወይ ድማ ካብቲ ፈርዲ ረሱል ዓለይሂ ሰላቱ ወሰላም ዝገበርዎ እዩ። ነዓም፣ ኣብ ዘለዎ ቦታ እንተ ደኣ ባዕሉ ከውፅእ ዘይክእል እንተ ደኣ ኮይኑ ዘካት ልፍጥር ተውፅኣሉ። ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላት ተራዊሕ እንተ ደኣ ሓንቲ ረክዓ ሓሊፎምኻ ጸኒሖም ከመይ ጌርካ ትትክኣ ንዝብል፣ ነዓም፣ ሰላት ተራዊሕ ልክዕ ከምቲ ኣብ ዝኾነ ወቕቲ ኢማም ሓሊፉካ እንተ ደኣ ጸኒሑ ሰላመት ምስ መለሰ እታ ዝሓለፈካ ትምልኣ፣ ኣብ ሰላት ተራዊሕ እውን ልክዕ ከምኡ እዩ። ንሳቶም ወላ እኮ ቀጺሎም እንተ ደኣ ይሰግዱ ኣለዉ ኮይኖም፣ ንስኻ ድማ ተሓሊፋትካ ደላ ብሕጽር ዝበለ ጌርካ ኣምጺኻ ሰላመት መሊስካ ነቲ በጺሖሞ ዘለዉ ድማ ተርክቦም። ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሓደ ሰብ እንተ ደኣ ሰላት ተራዊሕ ከይሰገደ ጸኒሑ፣ ከምኡ ድማ ሰላት ተሃጁድ እንተ ደኣ ኣርኪቡ ተሃጁድ ጥራሕ ይሰግድ ዶ ንዝብል፣ ነዓም፣ ሰላት ሌል፣ ኩሉ ሰላት ተራዊሕ፣ ሰላት ተሃጁድ ኩሉ ሓደ እዩ ማለት እዩ። ናይ ሓደ ድሕሪ ሰላት ልዕሻ ዝስገድ ኩሉ ሰላት ሌል እዩ። ነቲ ተሃጁድ ኣብቲ ዓሽር ኣዋኽር ዝያዳ ኣነቢ ዓለይሂ ሰላቱ ወሰላም ኣብ ዓሽር ኣዋኽር ክኸውን ከሎ ካብቲ ኣብ ናይ መጀመርያ ረመዳን ዝያዳ ጻዕሪ ይገብሩ ነይሮም፣ ዝያዳ ዒባዳ የብዝሑ ነይሮም ንዝብል ካብኡ ተበጊሶም፣ ሰላት ተራዊሕ ምስ ሰገዱ ቁሩብ ኣዕሪፎም ድማ ተመሊሶም ድማ ኣብ ገለገለ መሳጊድ ተሃጁድ ኢሎም ድማ ይሰግዱ ማለት እዮም። ኢዘን፣ ኩሉ ሰላት ሌል ስለ ዝኾነ ኣብ ሓዲኡ እንተ ደኣ ሰጊድካ እቲ ሰላት ሌል ኣኺሉልካ ኣሎ ማለት እዩ። ነዓም፣ እቲ ዝበለጸ ተራዊሕ ትሰግድ፣ ከምኡ ድማ ቁሩብ ጸኒሕካ ድማ ኣብ ተሃጁድ ድማ እንተ ደኣ ወሲኽካሉ፣ ከምቲ ረሱል ዓለይሂ ሰላቱ ወሰላም ዝያዳ እጅቲሃድ ዝገብርዎ ዝነበሩ ከምኡ ትረክብ ኣለኻ ማለት እዩ። ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ፣ ወሰለ ላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሰላት ልዒድ ምስ ሰላት ልጁምዓ ብሓደ እንተ ደኣ ውዒለን፣ ሰላት ልጁምዓ በታ ሰላት ልዒድ ዝሰገድካያ ብኣ ተኣኽለልካ ዶ ዝብል ሕቶ ኣሎ። ዑለማ ኣብዚ ጉዳይ እዚ፣ ክልተ ርእይቶ ኣለዎም። ላኪን እቶም ዝበዝሑ ጅምሁር ኣልሓነፍያ ወልማሊክያ ወሻፍዕያ፣ ከምኡ እውን ኢብን ሓዝም ካብቶም ኣዛሂርያ ዝበሃሉ ወብኒ ዓብድልበር፣ እዚኣቶም ላ ተስቁጥ ይብሉ። ጅምዓት ንበይናኣ ሰላት ልዒድ ሙስተሓብ ሱና እዩ። ሰላት ልጁምዓ ግን ናይ ግድን ክትሰግድ ኣለካ ይብሉ። ምኽንያቱ ረቡና ዓዘ ወጀል ኢዛ ኑድያ ሊሰላት ሚን የውም ልጁምዓቲ ፈስዓው ኢላ ዚክሪላህ ኢሉ። ጅምዓት፣ ሰዓታ ቀንዲ ካብ ሰላት ልዒድ ንላዕሊ ይብሉ ማለት እዮም። ላኪን ሓዲስ ኢና ሙጀሚዑን ድብል ብዙሓት ዑለማ እውን ደዒፍ እዩ እብልዎ፣ ገለ ድማ ሰሒሕ እብልዎ፣ ነቢ ዓለይሂ ሰላቱ ወሰላም ዝበልዎ። ላኪን ኣሳር ኣሎ፣ ከም ሰይድና ዑስማን እብኒ ዓፋን ረዲየላሁ ዓንሁ ሓደ እዋን ጅምዓትን ዒድን ብሓደ ምስ ኮነ ኹጥባ ገይሮም፣ ያ ኣዩሃ ናስ ኢሎም፣ ኢነ ሃዛ የውሙን ቀድ እጅተመዐ ለኩም ፊሂ ዒዳን፣ ክልተ ዒድ ብሓደ ውዒሉ ኣሎ። ፈመን ኣሓበ ኣን የንተዝረ ልጁምዓ ሚን ኣህሊ ልዓዋሊ ኢሎም። ካብ ርሑቕ ቦታ መጺኦም ጅምዓት፣ ካብ ርሑቕ ቦታ መጺኦም ዒድ ዝሰግዱ ነይሮም። ነቶም ካብ ርሑቕ ዝመጹ ዝነበሩ ንዓቶም እንታይ ኢሎሞም? ወመን ኣሓበ ኣን የርጅዕ ፈቀድ ኣዚንቱ ለሁ ኢሎም። እቲ ክምለስ ዝደለየ ይመለስ፣ ክጽበይ ዝደለየ ድማ ይጸበይ ኢሎም። ብማዕና፣ ኣብቲ ዘለኹሞ ቦታ እውን ዙህሪ ክትሰግዱ ትኽእሉ ኢኹም ዝብል ዑለማእ ዝፈሰርዎ ኣለዉ ማለት እዮም። ኢዘን እቲ ቀንዲ ሰላት ልጁምዓ ፈርዲ እዩ፣ ፈርዲ ዓይን እዩ። ነዚ ሰላት ልጁምዓ ወላ እኮ ብሓደ እንተወዓለ ዒድን ጅምዓትን ከነሕልፍ የብልናን። ወላሁ ኣዕለም፣ ወሰለ ላሁ ወሰለመ ዓላ ነቢይና ሙሓመድ። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰላቱል ውትር ሰለስተ ረክዓ ብሓንሳብ ክትሰግደን ትኽእል ዶ ዝብል ሕቶ ኣሎ። ነዓም፣ ሰላቱል ውትር ሰለስቲኤን ረክዓ ብሓንቲ ግዜ ክትሰግደን ትኽእል ኢኻ። ኣብ ሪዋየት ኣልበይሃቂ ወነሳኢ፣ ኢማም ነወዊ ኢስናድሁ ሓሰን ዝበልዎ፣ ካነ ዩቲሩ ቢሰላስ፣ ነቢ ሰለላሁ ዐለይሂ ወሰለም ሰለስተ ውትሪ ብሓንሳብ ይሰግዱ ነይሮም። ላ የቅዑዱ ኢላ ፊ ኣኺሪሂና፣ ኣብታ ሳልሰይቲ ተዘይኮይኑ ኣብ ካሊእ ኮፍ ኣይብሉን ነይሮም። ብማዕና ሰለስቲኤን ብሓንሳብ ምስ ወድኡ ኣብታ ሳልሰይቲ ተሻሁድ ይቐርኡ ነይሮም። ከምኡ ድማ ኣብ ካሊእ ሪዋየት ድማ ኣነሁ ካነ የፍሲሉ በይነ ሸፍዒሂ ወውትርሂ ቢተስሊማ፣ ክልተ ሸፍዕ ኣምፂኦም ንበይና ውትር ድማ የምፅኡ ነይሮም። ኢዘን ነዓም ሰለስቲኤን ብሓንሳብ ከተምፀን ትኽእል ኢኻ። ከምዛ ኣብዛ ሓዲስ ዘላ፣ ካነ ዩቲሩ ቢሰላሲን ላ የቅዑዱ ኢላ ፊ ኣኺሪሂና፣ ኣብታ መጨረሻ ኣተሕያቱ ትቐርእ። ወላሁ ኣዕለም ወሰለላሁ ወሰለመ ዐላ ነቢይና ሙሐመድ። ኣልሓምዱሊላህ ወሰለላሁ ወሰለመ ዐላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ዘካተል ፍጥር ናይ ብዙሓት ብሓንሳብ ኣዋፂኻ ሓሪድካ ንመሳኪን ከተብልዖም ወይ ድማኒ ብጥረ ገንዘብ ክትህቦም ከመይ ይረኣይ ዝብል ሕቶ ኣሎ። ኣወለን ዘካተል ፍጥር ነቢ ዓለይሂ ሰላቱ ወሰላም ደኣዘዝዎ ሳዓን ሚን ተምር ኣው ሳዓን ሚን ሸዒር። እዚ ኣብ ሓዲስ እብኒ ዑመር ደሎ። ሓዲስ ኣቢ ሰዒድ ረዲየላሁ ዓንሁ ድማኒ ኩና ኑኽሪጁ ዘካተል ፍጥር፣ ዘካተል ፍጥር ነውፅእ ነይርና ኢሉ፣ ሳዓን ሚን ጠዓም ኣው ሳዓን ሚን ሸዒር ኣው ሳዓን ሚን ተምር ኣው ሳዓን ሚን ኡቅጥ ኣው ሳዓን ሚን ዘቢብ። ኩሉ እቲ ደውፅእዎ ዝነበሩ ዝብላዕ እዩ ነይሩ ማለት እዩ። ኣብቲ ግዜ እቲ ድማኒ ገንዘብ ነይሩ እዩ። ገንዘብ ይጠቕሞም ይሓይሽ ኢሎም ድማኒ ካብታ ሱና ናይ ረሱል ኣይወፁን ማለት እዮም። ኢዘን ዘካተል ፍጥር ብእኽሊ ተዘይኮይኑ ብኻሊእ ከተውፅእ የብልካን፣ ከምታ ሱነት ነቢ ዓለይሂ ሰላቱ ወሰላም ዝሸርዕዋ። ከምኡ እውን ዘካተል ማል፣ ዘካት ናይ ገንዘብ እውን ተውፅኦ ድማ ብገንዘብ ልክዕ ከምኣኻ ተውፅእ፣ ወይ ክዳውንቲ ገዚእካ ወይ ድማኒ ዝብላዕ ገዚእካ ክትህቦምን ኣይፍቀድን እዩ ማለት እዩ። ኢዘን ዘካተል ፍጥር ድማ ከምታ ረሱል ዓለይሂ ሰላቱ ወሰላም ደኣዘዝዋ ብዝብላዕ ክትህብ እንከለኻ ኣብቲ ዓዲ ዘለኻዮ ዝበልዕዎ ምግቢ ንሱ እዩ እቲ ሱና፣ ካብኡ ናብ ካሊእ ምርጫ ክንከይድ የብልናን። ونسأل الله عز وجل أن يوفقنا لما فيه الخير والصلاح، والله أعلم. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ዘካተል ፍጥር ቅድሚ ሰላተል ዒድ ኣብቲ መስጊድ ዝቕበሉ ኣለዉ ኮሚቴታት እሞኒ ንዕኦም ንህቦም ቅድሚ ሰላተል ዒድ ከኸብፅሕዎ ዘይክእሉ እንተ ደኣ ኮይኖምሲ ከም ሰደቃ ድዩ ድሕሰበልካ ወላ ዘካተል ፍጥር እዩ ዝብል ሕቶ ኣሎ። ኣወለን ኣብ ናይ ዘካተል ፍጥር እቲ ግቡእ ክኸውን ደለዎ ቅድሚ ሰላተል ዒድ ኣብቶም ፉቀራእ ወልመሳኪን ክበጽሕ ኣለዎ። እንተ ደኣ ክበጽሕ ኮይኑ ድማኒ ናይ ግድን ከምቲ ሱና ብእኽሊ ስለ ዝኾነ ብእኽሊ ገዚእካ ኢኻ ከተብጽሓሎም ዘለካ። ወይ እውን እቶም ሰባት ተወኪሎም ዘለዉ ብሰልዲ ሂብካዮም እሞ ድማኒ ብእኽሊ ገይሮም ደብጽሕዎ እንተ ደኣ ኮይኖም እሞ ቅልጡፍ ዝኾነ ሽዕኡ ወይ ኣብ ገለገለ ሃገራት ድማኒ ዝድንጊሉ ሰላት ስለ ዘለዉ ምስኣቶም ኣዳልዮም ጸኒሖም እኽሊ ዝህብዎም እንተ ደኣ ኮይኖም ጸገም የብሉን። ኣማ ካብኡ ወጻኢ እንተ ደኣ ኮይኑ፣ እንተ ደኣ ብእኽሊ ገይሮም ዘይህብዎም ኮይኖም ወይ እውን ዝድንግዩ እንተ ደኣ ኮይኖም ጥንቃቐ ጌርካ ባዕልኻ ወላ እውን ቅድሚ የውመል ዒድ ቅድሚ ሓደ መዓልቲ ቅድሚ ክልተ መዓልቲ ብእኽሊ ከተውጽእ ንሱ እዩ እቲ ዝበለጸ። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ካብ ዘካት፣ ዘካተል ማል ንወለድኻ ትህብ ዲኻ ዝብል ሕቶ ኣሎ። ኣይፍቀድን እዮም ዝብሉ ዑለማ። ምኽንያቱ ሓደ ካብቲ ቀዋዒድ እንታይ ኣሎ? ቀዋዒድ ሸሪዓ أنه لا يجوز للإنسان أن يسقط بزكاته أو بكفارته واجبا عليه። በቲ ዘካት ናትካ ጌርካ ወይ ድማ ንከፋራ ከተውፅኦ ዝግብኣካ እንተ ደኣ ኣሎ ኮይኑ፣ ነቲ ናትካ ዋጅብ ዝግብኣካ ብኡ ጌርካ ክትሽፍኖ ኣይፍቀድን እዩ ይብሉ። ኢዘን ዘካት ልማል ንወላዲኻ፣ ከምኡ ድማ ንስኻ ትናብዮም ዝኾንካ ወይ ክትናብዮም ዝግብኣካ ኣይትህቦምን ኢኻ፣ ምኽንያቱ እቲ ጥቕሚ ናባኻ ይምለስ ስለ ዘሎ። ወላሁ ኣዕለም።